ኤማ ኣብ ሓደ ግዜ ብጣዕሚ ንፍዕትን ሓደገኛን ቆልዓ እያ። እትጽበዮ ነበረ ሽልማት ዝተሸለመ መማህርታ ሃንደበት ክመውት እንከሎ እውን ኣቦኣ ብጣዕሚ ይጠራጠር። ግን ኤማ ኩሉ ግዜ ሓደ ስድሪ ንቕድሚት ሓሊፋ እያ ትጸንሕ። ምስጢራዊትን ሓደገኛን ቆልዓ ምዃና ክዛረብ ዝሓሰበ ሰብ ኩሉ ሓንቲ ቃል እንከይተዛረበ እዩ ሞት ዝቕድሞ። ኤማ ብዙሕ ሽልማትን ሰርተፊኬትን ዘለዋ ብጣዕሚ ንፍዕቲ ቆልዓ እያ። ኣዲኣ የብላን፣ በይኑ ኣቦኣ ዝኾነ ዴቭ ጥራሕ እዩ ዘዕብያ። ዴቪድ ክንዲ ኣደን ኣቦን ኮይኑ ከዕብያ እንከሎ ብጣዕሚ እዩ ዝፈትያ። ክንደየናይ ዝኣክል ሜዳልያታት ከም ዝተሸለመት እንከይቆጸረ እውን ኩሉ ግዜ ከም ዝኾርዐላ እዩ ዝዛረብ። ኤማ ብቲ ሓደ ገጽ ኣቦኣ ምስ ዝኾነት ሰብ ህይወት ንኽጅምርን ርክብ ንኽህልዮን እያ ትምነ። ኣብቲ ሰዓት ሓፍቱ ንዴቪድ ዝኾነት ኣንጀላ ናብቲ ገዛ ትኣቱ እሞ ንቆልዓ ተጽንሕ ሓዳሽ ሰራሕተኛ ከም ዝረኸበት ትነግሮም። ኤማ ግን እዚ ዜና ብዙሕ ደስ ኣይበላን። ኤማ ኣብ ናይ ሃፋትም ናይ ግሊ ትምህርቲ ቤት እያ ትመሃር። ግን ንቶም መሓዙታ ብብልሒ ብዙሕ ስለ እትወጾም ምንም ኣይትዛረቦምን። ኣብ ክላሳ እተዛርቦ ማይሎ ዝበሃል ሓደ ቆልዓ ጥራሕ እዩ ዘሎ። ሃንደበት እውን ዋስፕ ይርኢ እሞ ተሲኡ ይሃድም። ኤማ ግን ኣቦኣ ኣብ ገዝኡ ናይ ዋስፕ ሰፈር ስለ ዘለዎ ምንም ኣይፈርሐትን። ኣልዒላ እውን ብቲ መሽኮት ኣውጺኣ ትሰዶ። በቲ ወገን ዴቪድ ኣብ ገዛ እታ ቆልዓ መጽንሒት ኮይና ዝመጸት ሓዳሽ ሰራሕተኛ ክሎዊ ሕቶታት እናሓተታ ይጸንሕ። ክሎዊ ብጣዕሚ ቆልዑት እትፈቲ 5 ዓመት ናይ ህጻውንቲ ተመክሮ ዘለዋ ሰብ እያ። እቲ መስፈርትታት እኹል ኮይኑ ስለ ዝጸንሐ እውን ዳዊት ስራሕ ንኽትጅምር ይነግራ። ክሎዊ ሰበይቲ ካበይ ኣላ ኢላ ንዳዊት ክትሓቶ እንከላ ንኤማ ክትወልድ እንከላ ከም ዝሞተት ይነግራ። ክሎዊ እውን ብቲ ዜና ብጣዕሚ ከም ዝሓዘነት ትነግሮ። ኣብ ትምህርቲ ቤት ኤማ ኣብ ስፖርቲ ምስ መሓዙታ ተጫዊታ ኣይትፈልጥን፣ ምኽንያቱ ናይ ቆልዑት ኮይኑ እዩ ዝስምዓ። ዳዊት ንጓሉ ገዛ ዕዮ ሰሪሕኺ ዶ ኢሉ ሓቲትዋ ኣይፈልጥን፣ ምኽንያቱ ፈጺሙ ኣይጠራጠርን። ኤማ ካብ ማሕበረሰብ ውጽእ ዝበለት ቆልዓ ምዃና ብጣዕሚ እዩ ደስ ዝብላ፣ ግን ካብቶም ካልኦት መማህርታ ክትፍለ እንከላ ሓንሳብ ብጣዕሚ ትሓዝን። ሎማዓንቲ ኣብ ትምህርቲ ቤት ካሊእ ውድድር ሽልማት ዝወሃበሉ ዕለት እዩ። ኤማ እውን እቲ ሽልማት ከም ትሽለሞ ርግጸኛ ኮይና ትዳለ። ግን እናኸዱ እንከለዉ ብጣዕሚ እያ ተጨኒቓ ነይራ። ዳዊት እውን እንታይ ከም ዝኾነት ምንም ኣይፈለጠን። ኣብቲ ትምህርቲ ቤት ምስ በጽሑ ነገራት ከምቲ ዝሓሰብዎ ኣይኮኑን። እቲ ሽልማት ኤማ ዘይኮነስ እቲ ትቐርቦ ዓርካ ማይሎ እዩ ተሸሊምዎ። እዚ ጉዳይ እውን ንኤማ ብጣዕሚ የናድዳ። ምኽንያቱ ሽልማት ከይተሸለመ ህልው ዝሓለፈት ጉዳይ ሕዚ ናይ መጀመርያኣ እዩ። እታ ዳይሬክተር ንማይሎ ክትሽልሞ እንከላ እውን ተናዲዳ ጥቑ ኢላ እናጠመተት ትጸንሕ። ዳዊት ብዙሕ ስራሕ ስለ ዝነበሮ ናብ ትምህርቲ ቤት ብዙሕ ግዜ ኣይመጽን። ነታ ዳይሬክተር ወይዘሮ ኣለስ እውን ጓሉ ከመይ ከም ዘላ ንኽሓታ ደው የብላ። ወይዘሮ ኣለስ እውን ኤማ ብጣዕሚ ጎበዝን ተሳታፊትን ቆልዓ እያ፣ ግን ሓደ ሓደ ግዜ ኣብ ናይ ባዕላ ዓለም ትነብር እያ ትመስል፣ ምንም ትኹረት ኣይትህበካን ኢላ ንዳዊት ትነግሮ። ካብኡ ወጺኡ እውን ንጓሉ ክንደየናይ ዝኣክል ብኣ ከም ዝኾርዕ ነጊሩ ብዛዕባ እቲ ሜዳልያ ንኸይትጭነቕ ይነግራ። ኤማ እውን ቀልዲ ኣምሲላ ዘረባ ኣይኽእልን፣ ምስ ሰብ እውን ጽቡቕ ርክብ የብሉን፣ እታ ዋንጫ ንዕኡ ኣይትግብኦን ነይራ ኢላ ነቦኣ ትምልሰሉ። ድሕሪ እቲ ናይ ሽልማት ስነ ስርዓት እቶም ወለዲ ኣብቲ ካንሸሎ ተኣኪቦም ብዛዕባ ደቆም እናውግዑ ይጸንሑ። ኤማ እውን ንማይሎ ሒዛቶ ኣብቲ ጫካ እናተንቀሳቐሰት ትጸንሕ። እናኸዱ እውን ናብ ንእሽተይ በራኽ ቦታ ይድይቡ። ኤማ ተናዲዳን ብሕርቃንን ክትጥምቶ እንከላ፣ ማይሎ ማዕረ ክንደይ ከም ትጸልኦ ስለ ዘይፈለጠ ደው ኢሉ ይሪኣ። ድሕሪ ዝተወሰነ ደቓይቕ ኤማ ምንም ከም ዘይተፈጠረ ናብቶም ወለዲ ትምለስ። ወለዱ ንማይሎ ኣበይ ኣሎ ኢሎም ክሓትዋ እንከለዉ እውን ከም ዘይረኣየቶ ትነግሮም። ሃንደበት ግን ብርሕቐት ኣውያት ይስማዕ። ማይሎ ሞይቱ ኣብቲ ጥቓ ባሕሪ ተረኺቡ እኒሀ። ወዶም ዝረኣዩ ወለዲ እውን ሰብ ኣምቡላንስ ንኽጽውዑ እናነገሩ ብሓይሊ ይበኽዩ። እቲ ምሸት ንሱ ዳዊት ንገዝኡ ምስ ተመለሰ እቲ ዝተፈጠረ ነገር ንኣንጀላ ይነግራ። ኩሉ ሰብ እዩ ደንጊጹ ነይሩ። ኣብቲ ዝቕጽል መዓልቲ ዳዊት ንግሆ ይትስእ እሞ ንኤማ ትፈልጦ ወይ ዝረኣየቶ ነገር እንድሕር ሃልዩ ይሓታ። ምኽንያቱ ማይሎ እቲ ሓደ ትዛረቦ ናይ ቀረባ ዓርካ እዩ ነይሩ። ግን ኤማ ምንም ከም ዘይትፈልጥ ነጊራ ምንም ከም ዘይሓዘነት ቁርሳ ትበልዕ። እቲ ቀትሪ ንሱ ንኣንጀላ ክንደየናይ ዝኣክል ከም ዝተጨነቐ ይነግራ። ንሳ እውን ልዕሊ መጠን ኣይትጨነቕ፣ ኩሉ ሰብ ንሓደሽቲ ነገራት ብዝተፈለየ መንገዲ እዩ ዘስተኣናግዶም፣ ብፍላይ ከዓ ቆልዑት ኢላ ትነግሮ። እቲ ዝቕጽል መዓልቲ ክሎዊ ስራሕ እትጅምረሉ መዓልቲ ስለ ዝነበረ ናብቲ ገዛ ትመጽእ። ምስ ኤማ ምስ ተፋለጠት እውን እቲ ገዛ ዝግብኣ ስራሕ ምስራሕ ትጅምር። እቲ ምሸት ንሱ ዴቪድ ንኣኼባ ናብ ካሊእ ከተማ ክኸይድ እንከሎ ክሎዊ ኣብ ናቱ ተስሓቢ ዝተፈላለዩ መድሓኒታት ትረክብ እሞ ሰሪቓ ንባዕላ ትወስድ። እቲ ምሸት ናብ ሶፋ ተመሊሳ ምስ ኤማ ናይ ቆልዑት ፊልም እናረኣየት እንከላ ኤማ ንክሎዊ ሰራቒት ኢላ ትጽውዓ፣ እታ መድሓኒት ከም ዝወሰደት ስለ ዝፈለጠት። ክሎዊ እውን ከምቲ ዝመስሎ ቀላል ቆልዓ ከም ዘይኮነት ትፈልጥ። ንክሎዊ እውን እንድሕር ደኣ ዝደለኽዎ ኩሉ ጌርክለይ ነቦይ ክነግሮን ኢላ ተፈራርሓ። ክሎዊ እውን ካሊእ መማረጺ ዘለዋ ኣይመስልን። ድሕሪ ዝተወሰነ ግዜ ናይ ማይሎ ቀብሪ ስነ ስርዓት ዝግበረሉ መዓልቲ ይመጽእ። ኩሉ ሰብ ዝፈትዮ ቆልዓ ስለ ዝሰኣነ መማህርቱን ወለዱ እውን ይበኽዩ። ኤማ ግን ዋላ ሓንቲ ንብዓት ከይወረደታ ሱቕ ኢላ ትጥምት። ዳዊት ንጓሉ ሒዝዋ ናብ ወለዱ ይቐርብ እሞ ክንደየናይ ዝኣክል ከም ዝሓዘኑ ይነግሮም። ኣብኦም ምስ በጽሐት ግን ኤማ ዝሓዘነትን እተክላን ተምስል። ከዓ ብጣዕሚ እያ ተእምን። ኣዲኡ ንማይሎ ዝኾነት ማጊ ክረኽብዎ እንከለዉ እታ ሽዑ መዓልቲ ዝተሸለማ ሜዳልያ ከም ዘይነበረት ንዳዊት ትነግሮ። ገዛ ምስ ተመለሱ ዳዊት ንኤማ ብርሕቐት ይጥምታ። ከምቲ ኣብ ሓዘን ሰዓት ብጣዕሚ ሓዚናቶ ነበረት ከም ዘይሓዘነት ይፈልጥ እሞ ገለ ችግር ከም ዘሎ ይርድኦ። ኣብ ትሕቲ ዓራታ ብጣዕሚ መፍርሕን ከቢድን ምስጢር ተሓቢኡ ከም ዘሎ ምንም ኣይፈልጥን። እቲ ምሸት ኣብቲ ናይ ሽልማት መዓልቲ ዝተልዓሉ ፎቶታት እናረኣየ እንከሎ ኤማ ጽልኢ ብዝመልኦ ኣዒንቲ ንማይሎ እናረኣየቶ ይሪኣ። ኣብቲ ዝቕጽል መዓልቲ ናይቲ ትምህርቲ ቤት ዳይሬክተርን ምክትላን ናብ ናይ ዴቭ ገዛ ይመጹ። ማይሎ ከመይ ኢሉ ከም ዝሞተ ንኽፈልጡ ናብ ኩሎም ስድራ ቤታት እናኸዱ እናመርመሩ ይርከቡ። ኤማ ተሓቢኣ እናሰምዐቶም እንከላ ክሎዊ ብድሕሪታ ትመጽእ እሞ እንታይ ትገብሪ ኣለኺ ኢላ ትሓታ። እንከይመለሰትላ እውን እታ ዳይሬክተር ንማይሎ ብህይወት ዝረኣየቶ ናይ መጠረሻ ሰብ ኤማ እያ ኢላ እናተዛረበት ክሎዊ ትሰምዕ። ግን እቲ ዘረባ ብዙሕ ከይቀጸለ ኤማ ክተእዊ ይሰምዕዋ እሞ እናጎየዩ ንደገ ይወጹ። እቲ ዳይሬክተርን ምክትሉን ካብቲ ገዛ ክወጹ ስለ ዝደለየቶም ኮነ ኢለ ኢዳ ሓሪዳ። ቁስላ እናኣሰረላ እንከሎ እውን ብዛዕባ እቲ መዓልቲ ንሱ ክትነግርኒ እትደሊ ነገር ኣሎ ዶ ኢሉ ይሓታ። ኤማ እውን ናብቲ ጸድፊ ገጽ ከም ዘይከደትን ንማይሎ ከም ዘይረኣየቶን ነጊራ ሓዲጋቶ ትትስእ። ኣብቲ ኣፍ ደገ ኮይና እውን እታ ዳይሬክተር ንዓይ ብጣዕሚ እያ ትጸልአኒ፣ ንዓኣ ክትኣምና የብልኻን ኢላ ነቦኣ ሓዲጋቶ ትኸይድ። ግን ሕጂ እውን ዳዊት ጓሉ ገለ ከም ተሓብኦላ ነብሱ ይነግሮ ኣሎ። ዳዊት ኣብ ገዝኡ ሰበይቲ ካብ ትነብር ነዊሕ ስለ ዝገበረት ክሎዊ ስራሓ ክትሰርሕ ኣብኡ ክትሓድር እንከላ ብጣዕሚ ይጭነቕ። ኣብቲ ዝቕጽል መዓልቲ ክሎዊ ንዴቪድ ጽቡቕ ዘረባ እናተዛረበትን እቲ ስራሓ ብጣዕሚ ከም ዝፈተየቶን እናረድአት ክትቀርቦ ትሙክር። ዳዊት ግን ንግዜኡ ርሕቀቱ ክሕሉ እዩ ዝመርጽ። እቲ ድሕሪ ሰዓት ክሎውን ኤማን ኣብቲ ከባቢ እናተንቀሳቐሳ ይጸንሓ። ናይ ትምህርቲ ቤታ ዳይሬክተር ናብ ናይ ማይሎ ገዛ እናመጸት ምስ ረኣየት እውን ብጣዕሚ ትፈርሕ። ክሎዊ እውን ኤማ ከም ዝደፍአቶ ርግጸኛ ስለ ዝኾነት እቶም ፖላዊስ ውዒሎም ሓዲሮም ከም ዝቐተልክዮ ምፍላጦም ስለ ዘይቀሪ ብደንቢ ጌርኪ ተጠንቀቕን ሕሰብሉን ኢላ ትነግራ። ከምኡ ኢለን እውን እዘን ክልተ ሕማቕ ገበርቲ ናይ ቀረባ ኣዕርኽቲ ይኾና። ምኽንያቱ ክልተኤን ዝሓብኦን ዝሽፍንኦን ምስጢር እኒአወን። ክሎዊ ንኤማ ክተፍርሓ ስለ ዝደለየት ዋላ ቆልዓ ኩኒ ደኣ እምበር በቲ ዝገበርክዮ ገበን ድሕሪ ተፈሊጥኪ ናይ ሞት ፍርዲ እዩ ክፍረደኪ ትብላ። ድሕሪ ዝተወሰኑ ሰዓታት ኤማ ሃንደበት ካብቲ ገዛ ትጠፍእ እሞ ክሎዊ እናኣለሸታ ናብ ትሕቲ ዓራታ ትኸይድ። በቲ ወገን ወይዘሮ ኣለስ ካብ ናይ ማይሎ ገዛ ወጺኣ ንገዛኣ እናተመለሰት እንከላ ሃንደበት በዚ መጺኡ ዘይበለቶ ዋስፕ ኣብ ጥቓ ገጻ ይነኽሳ። ከምኡ ኢላ እውን ንንእሽተይ ካብ ሓደጋ መኪና ትተርፍ። ግን ብድሕሪታ ናይቶም ዋስፕ ሰፈር ኣብኡ ከም ዝተቐመጠን መኪና ኣቦኦም ከም ዝመልአትን ምንም ኣይፈለጠትን። ዴቪድ ስራሕ ውዒሉ ንገዛ ክምለስ እንከሎ ኣብ ክፍላ ተረጋጊዓ ገዛ ዕዮኣ እናሰርሐት ትጸንሖ። ብምኽንያት ኣብቲ ሪኣ ቦታ ዝተቐመጠት ሜዳልያ ክሳብ ሕጂ ኣይረኣያን። ግን ቀዲማ ኤማ ትሪኣ እሞ ኣቦኣ ትኹረቱ ተሰሪቑ እንከሎ ክትወስዳ ትሞክር። ዳዊት ግን ተጠራጢሩ ድሕሪ ኢድኪ እንታይ እኒአ ኢሉ ደጋጊሙ ይሓታ። ኤማ እውን መውጽኢት ከም ዘይብላ ምስ ተረድኣ እታ ሜዳልያ ኣውጺኣ ተርእዮ። ዳዊት እውን ከመይ ኢላ እታ ናይ ማይሎ ዋንጫ ምሳኺ እኒኣ እንታይ ክትገብሪ ኣምጺእክያ ኢሉ ይሓታ። ክሎዊ እውን እንከይተጸበይዋ ኣብ መንጎ ትኣቱ እሞ እቲ ገዛ እናጽረየት ኣብ ትሕቲ ናይ ኤማ ዓራት ከም ዝረኸበቶ ትነግሮ። ዳዊት እውን እዚ ናይ ስድራ ወግዒ እዩ ኣይምልከተክን ደገ ጽንሒ ኢሉ የባርራ። ኤማ እውን ማይሎ ቅድሚ ምሟቱ ኣብቲ ገደል ብሓደ ኢና ኔርና፣ እታ ሜዳልያ እውን ተጫወትላ ኢሉ ምስ ሃበኒ ሓዲገዮ እየ መጺአ ኢላ ክመውት ከሎ ከም ዘይረኣየቶ ንዳዊት ትነግሮ። ዳዊት እውን ካብቲ ዝገመቶ ንላዕሊ ጓሉ ገለ ችግር ከም ዘለዋ ተረዲእዎ ናብ ኣንጀላ ይድውል እሞ ግሁዝ ናይ ሕልና በዓል ሞያ ንኽትእልሽ ይሓታ። በቲ ጽርግያ እናኸደ እንከሎ ግን ብዙሓት ናይ ፖሊስ መኻይን ደው ኢለን ይርኢ። ንምሸቱ ዳዊት ምሉእ ለይቲ ብጣዕሚ መፍርሕትን ረበሽትን ሕልምታት እናረኣየ ይሓድር። ናይ ብሓቂ ዶ ጓለይ ቀቲላቶ ትኸውን ኢሉ እውን ምጥርጣር ይጅምር። እቲ ንግሆ ንሱ ክሎዊ ክሳብ መዓዝ ኢኺ ሰባት እናሸወድኪ ክትጸንሒ ኢላ ንኤማ ትሓታ። ክሎዊ እውን እዚ መወዳእትኡ ጽቡቕ ከም ዘይኸውን ብደንቢ ጌራ ትፈልጥ እያ። ዳዊት ትኽክለኛ ነገር ኮይኑ ስለ ዝተሰምዖ ንኤማ ሒዝዋ ናብ ናይ ማይሎ ወለዲ ይኸይድ እሞ እታ ሜዳልያ ንኽትምልሳ ይነግራ። ኣለስ ኣበይ ረኺብኩምዋ ኢላ ክትሓቶም እንከላ እውን ኤማ ቅድሚ ምሟቱ ንኽትጫወተላ ሂብዋ ከም ዝነበረ ትነግራ። ማጊ እውን ንኹሉ ዝገበሩላ ነገር ኣመስጊና ወይዘሮ ኣለስ ኣብ ዝሓለፈ መዓልቲ ሞይታ ከም ዝተረኸበት ትነግሮ። ኤማ ከምቲ ኩሉ ግዜ ትገብሮ ናይ ብሕሸት ብኽያት ጀሚራ ወይዘሮ ኣለስ እታ ትፈትያ መምህር ከም ዝነበረት ትዛረብ። ማጊ ኣብ ናይ ኣለስ መኪና ናይ ዋስፕ ሰፈር ተረኺቡ ከም ዝነበረ ክትዛረብ እንከላ ግን ኤማ ከም ዝሓመመት ተዛሪባ ቀልጢፋ ትትስእ። ኣብ መዓሙቑ ዳዊት እቲ ሓቂ ብደንቢ ገይሩ ይፈልጦ እዩ፣ ግን ጓሉ ቀታሊት እያ ኢሉ ንምእማን ኣመና ይኸብዶ ኣሎ። እታ ኣብ ገዝኡ ነበረት ናይ ዋስፕ ሰፈር ኣብቲ ዝገደፋ ከም ዘየላ ምስ ፈለጠ ግን እቲ ዝጠራጠሮ ነበረ ይረጋገጸሉ። እቲ ለይቲ እውን ትኽክለኛ ናይ ሕልና በዓል ሞያ ክእልሸላ ኮፍ ኢሉ ይሓድር እሞ ኣብቲ ዝቕጽል ንግሆ ክወስዳ ምዃኑ ይነግራ። ብዝገርም ኩነታት እውን ኤማ እንከይተኻትዐት ፍቓደኛ ትኸውን። ኣብቲ ዝቕጽል መዓልቲ ናብቲ ሓኪም ሒዝዋ ይኸይድ እሞ ኣቐዲማ ምስኡ ክትዛረብ ከም ትደሊ ትነግሮ። ዳዊት እውን ጓሉ ብጣዕሚ ጎበዝ ዋላ ትኹን ደኣ እምበር ሰባት ብጣዕሚ ከም ትንዕቕ ይነግራ። እቲ ሓኪም እውን ኣብ ቆልዑት ዘሎ ነገር እዩ ኢላ ምስ ነገረት ርግጸኛ ንምዃን ግን ንኤማ ክረኽባ ኢላ ንዓኣ ትጽውዓ። ኤማ ግን ብጣዕሚ በላሕ ቆልዓ ስለ ዝነበረት ኩሉ ሕቶታታ ብብልሒ እናመለሰት ምንም ችግር ከም ዘየሎ ተእምና። እቲ ጻንሒት ምስ ተወድአ እውን እቲ ሓኪም ንዳዊት ጓልካ ብጣዕሚ ኖርማልን ምንም ችግር ዘይብላ ቆልዓን እያ ኢላ ትነግሮ። ዳዊት በዚ ነገር እዚ ክኣምኖ ይደሊ ኣሎ፣ ግን ውሽጡ ጌጋ ምዃኑ ይፈልጥ እዩ። ኣብቶም ዝቕጽሉ መዓልታት ክሎዊ ንዳዊት ብተደጋጋሚ ክተማልሎ ትሙክር። ንዕኡ ተመርዕያ ኣብቲ ዓብዩ ገዝኡ ምንባር ክትጅምር እውን ናይ ቀትሪ ሕልማ ይኸውን። እንከይሓፈረት እውን ብዛዕባኡ ንኤማ ትዛረባ። ኤማ ግን ከማኺ ዝበለት ኣደ ክትህልየኒ ኣይደልን፣ ናብ ስድራና እውን ምንም ዘቕርብ ነገር የብልኽን ኢላ ንክሎዊ ትነግራ። ክሎዊ ግን እስኺ ትሓስብዮ ኮነ ንማይሎ ዝገበርክዮ ምንም ኣይግድሰንን ኢላ ትምልሰላ። እዘን ሰባት ብብዙሕ ነገር ዋላ ይጸላልኣ ደኣ እምበር ክልቲኤን ሕማቓት ሰባት ምዃነን ጥራይ ክቀራረባ እዩ ዝግበአን። ኤማ እውን ቀጥ ኢላ ናብ ኣቦኣ ትኸይድ እሞ ኣደይ ክትከውን ኢልካ ሰበይቲ ናብዚ ገዛ ከይተምጽእ፣ ብፍላይ ከዓ ክሎዊ ኢላ ትዛረቦ። ዳዊት ግን ኣብ ልዕሊ ክሎዊ ምንም ዓይነት ድሌት ኣሕዲሩ ስለ ዘይፈልጥ እንታይ ከም ትብል ኣይተረድኦን። እቲ ምሸት ንሱ ዳዊት ምስ ሓንቲ ዓርኪ ኣንጀላ ኣብ ቆጸሮ ይኸይድ። ብዛዕባ ህይወቱን ጽቡቕ ዝኸደሉ ኣሎ ስርሑን ድማ የውግዓ። እቲ ምሸት ንሱ ኤማ ደጊማ ትጠፍእ እሞ ክሎዊ ምእላሽ ትጅምር። ናብቲ ጋራጅ ክትኣቱ እንከላ ግን እቲ ማዕጾ ሃንደበት ይዕጸያ። እቲ ማዕጾ ክትከፍቶ ክትምኩር እንከላ ብደገ ከም ዝተቖለፈ ትፈልጥ። ሽዑ እውን ናይ ኤማ መፈንጠር ምዃኑ ይርድኣ። ሃንደበት እውን ኣብ ውሽጢ እቲ ገዛ ሓዊ ይለዓል እሞ ኤማ ብደገ ኮይና እናረኣየት ክሎዊ ኣብ ውሽጢ ካብቲ ሓዊ ንክትወጽእ ትቃለስ። ግን እቲ ሓዊ ልዕሊ መጠን ስለ ዝበርትዐ እቲ ጋራጅ ናይ ክሎዊ መቓብር ይኸውን። ዳዊት ብዛዕባ እቲ ሓዊ ምስ ሰምዐ ደቂቓ ከየጥፍአ ንገዝኡ ይጎዪ። እቶም ፖላዊስ ጓሉ ምንም ከም ዘይኮነትን ደሓን ከም ዘላን ነጊሮም የረጋግዕዎ። ግን ብዘሕዝን መንገዲ እታ ቆልዓኻ ክተጽንሕ ዝገደፍክያ ሰራሕተኛ ሞይታ ኢሎም ይነግርዎ። እቶም ፖሊስ ዝጥርጥርዎ ነገር ክሎዊ ሽጋራ ክትስሕብ ናብቲ ጋራጅ ኣትያ እሞ እቲ ሓዊ ተላዒሉ ከምኡ ኢላ ከም ዝሞተት እዩ። ዳዊት ጓሉ ብህይወት ስለ ዝጸንሐት ብጣዕሚ እዩ ተሓጒሱ። ግን ምስ ናይ ክሎዊ ሞት ርክብ ከም ዘለዋ ርግጸኛ እዩ። እቲ ምሸት ናብ መደቀሲኣ ከይዱ እውን ንኤማ ሙሉእ ሓቂ ንኽትነግሮን እንተዘየለ ክሕግዛ ከም ዘይክእል የረድኣ። ኤማ እውን ሕስይ ኣቢላ ንማይሎ እንከይፈለጠት እናተጫወተት ከም ዝደፈአቶን ምስ ጸደፈ ግን ፈሪሓ ካብቲ ቦታ ከም ዝሃደመትን ትነግሮ። ከምኡ ዓይነት ነገር እውን ደጊሙ ከም ዘይፍጠር ትምሕለሉ። ዳዊት ግን ኣዒንቱ ብጥርጥር መሊአን እታ መጀመርያ ተጽንሐኪ ነበረት ሰራሕተኛ ኤማ እውን ምንም ሓዘን ከይተሰምዓ ብጣዕሚ ስለ ዝጸልኣ ነበርኩ ብቲ ደረጃ ደፊአ ኣጽዲፈያ ኢላ ትነግሮ። ካብዚ ንደሓር ንወይዘሮ ኣለስን ክሎውን እሳ ከም ዝቐተለተን ምንም ዘጠራጥር ነገር የለን። ኤማ ግን ምንም ጥፍኣተኛ ስምዒት የብላን። ኩላተን ዝቐተልክወን ስለ ዝግበአን እየ ኢላ ድማ ንዳዊት ተደንግጾ። ዳዊት እንታይ ከም ዝገብር ጠፊእዎ ነታ ዝሓለፈ ረኺብዋ ነበረ ዶክተር ክድውለላ ይሞክር። ግን ኣብ ኦፊሳ ስለ ዘይነበረት ስልካ ኣይሰርሐሉን። ኣብቲ ዝቕጽል ንግሆ ዳዊት ስልኩ እናጸውዐ ተተስኦ እሞ እንተልዕላ እቲ ፖሊስ እዩ ደዊሉልኒ። ንስኻን ጓልካን ናብ ፖሊስ ጣብያ መጺኹም ዝተወሰነ ሕቶታት ክትምልሱልና ንደሊ ኢና ድማ ይብሎ። ኣብታ ሰዓት ዳዊት ክሳብ ቀዳም ሓዲኡ ክውስን ከም ዘለዎ ይፈልጥ። ንኤማ ተሲኡ ቀልጢፎም ካብቲ ገዛ ክወጹ ከም ዘለዎም የረድኣ። ናብቲ ናይ ክረምቲ ገዝኦም ይኸዱ እሞ ዳዊት ኣብኡ ኩሉ ነገር እንድሕር ደኣ ነጺሩሉ ትኽክለኛ ውሳነ ከም ዝውስን እዩ ዝኣምን። ኣብኡ ምስ በጽሑ ብራያን ይረኽቦ እሞ ኣንጀላ ዝገደፈሎም መፍትሒ ይህቦም። እቲ ምሸት ንሱ ዳዊት ንኣንጀላ ብቪድዮ ኮል ይድውለላ እሞ ንክሎዊ ዝገጠማ ነገር ምስ ሰምዐት ብጣዕሚ ትሓዝን። ዳዊት እታ ጥቓ ዓራቱ ዘቕምጣ ሽጉጥ ኣብኡ ከም ዘላ ርግጸኛ ይኸውን እሞ ካብቲ ፖሊስ ደጊሙ ይድወሎ። እቲ ንክሎዊ ዝቐተለ ሓዊ እውን ኮነ ኢሉ ዝተለዓለ ምዃኑ ይነግሮ። ካብቲ መዓልቲ እሱ ንደሓር ዳዊት ጓሉ ቀታሊት ምዃና ስለ ዝፈለጠ ብሰላም ደቂሱ ኣይፈልጥን። ኩሉ ግዜ ድማ እዩ ባህሪሩ ዝትስእ። ንግሆ ቁርሲ እናበልዑ እንከለዉ ዳዊት ስልኩ ይጽውዕ፣ ግን ከይመለሶ ሱቕ ኢሉ ይሪኦ። ኤማ ሓደገኛ ቀታሊት ምዃና ይፈልጥ እዩ። ድሕሪ ሕዚ ሰበይቲ ቀትልን ኢልካ እውን ርግጸኛ ምዃን ኣይከኣልን። ግን ሓንቲ ጓሉ ምዃና እናፈለጠ እንታይ ክገብር ይኽእል? ኤማ እውን ኣቦኣ ክንደየናይ ዝኣክል ከም ዝጠራጠራ ኣሎ ስለ ዝፈለጠት ቅርብ ኢላ ኣብ ጎኑ ኮፍ ትብል እሞ ንዝኾነ ይኹን ዓይነት ሰብ ብዘይ ምኽንያት ከም ዘይጎድእ ትፈልጥ ኢኻ ኢላ ትነግሮ። ዳዊት ግን ፈጺሙ ኣይኣመናን። እቲ ምሸት ንምድቃሳ እናተዳለየት ስና እናቦረሸት እንከላ ዳዊት ኣብ ክፍሉ ኮይኑ ሽጉጡ የዳሊ። ግን ከመይ ገይሩ ጨኪኑ ክቐትላ? እቲ ዝቕጽል ንግሆ ኤማ ብንግሆኡ ተሲኣ ካብቲ ገዛ ትወጽእ። ዳዊት እውን ካብ ድቃሱ ናይቲ ጋዝ ጨና የተስኦ እሞ እናጎየ ከይዱ ይዓጽዮ። ናብ ጓሉ ከይዱ እውን ንምንታይ ክትጎድእኒ ደሊኺ? ኣነ እኮ ሓደ ኣቦኺ ኢሉ ይሓታ። ኤማ እውን ብደረቕ ድምጺ ምስ ኣንጀላ እየ ክነብር ዝደሊ ኢላ ትምልሰሉ። ዳዊት እውን ሓንቲ ቃል እንከይመለሰላ ንጓሉ ብኢዳ ሒዛ እሞ ተመሊሶም ንገዛ ይኣትዩ። ኣብ ገዛ ኮፍ ኢሉ እውን ነታ ዝሞተት ሰበይቱ ፎቶ እናረኣየ ጠሊመኪ፣ ንስኺ ተትህሊ ጓልና ከምዚ ኢላ ኣይምተበላሸየትን ኢሉ ብሓልንኡ ይዛረብ። ዳዊት መጠረሽኡ ንጓሉ ጠጠው ከብላ ከም ዘለዎ ተረዲእዎ ብዙሕ መደንዘዚ ክኒናት ይጥሕን እሞ ናብ ጸባ ኣትዩ ንኽትሰቲ ሒዝላ ይኸይድ። ድሕሪኡ ካብ ፍሪጅ ክሬም ንኸምጽእ ትልእኾ እሞ ምስ ተመለሰ ኤማ ትድቅስ። ናብ ኣንጀላ ደዊሉ እውን ኩሉ እቲ ዝተፈጥረ ሓቂ ይነግራ። ኣንጀላ ግን እንታይ ከም ዝብሎ ኣይተረድኣን፣ ክትኣምኖ እውን ኣይከኣለትን። ዳዊት እቲ ክግበር ዘለዎ ነገር ከም ዝተገበረ ደጋጊሙ ይምልሰላ። ግን ንሱ ኣይፈለጠን እምበር ኤማ እተን ክልተ ብርጭቆ ዓንተቦ ቀያይራተን እያ። ካብቲ ዝተመረዘ ብርጭቆ ንሱ እምበር ንሳ ኣይኮነትን ሰትያ። ዳዊት ብሰንኪ እቲ መድሓኒት ዓጀውጀው እናበለ እንከሎ ኤማ ናብ ፖሊስ ትድውል እሞ ኣቦኣ ክቐትላ ከም ዝምኩርሎ ትነግሮም። እቶም ፖሊስ ክሳብ ዝመጹ ኤማ ናብ ሽቓቕ ትኣቱ እሞ እቲ ማዕጾ ትዓጽዮ። ዳዊት ግን እቲ ማዕጾ ሰይሩ ምስ ኣተየ እታ ሽጉጥ ናብ ግንባራ የነጻጽሮ። ኣብታ ሰዓት ንሳ ግን ብራያን መሳርሒ ሒዙ ናብቲ ገዛ ይመጽእ እሞ ዳዊት ከይተኮሰ ቀዲሙ ይትኩሰሉ። ንግሆ እቶም ፖላዊስ ክመጹ እንከለዉ ዳዊት ሞይቱ ይጸንሕ። ኤማ ግዳይ መሲላ እውን ኣቦኣ ክቐትላ ከም ዝሞከረ ትነግሮም። ኣንጀላ በቲ ዝተፈጠረ ነገራት ብጣዕሚ እያ ደንጊጻ። ንኤማ ክትንከባኸባ ምሒላ እናሓቖፈታ እናረኣና እውን ፊልምና ይውዳእ። ፈቲኹምዎ ክትኮኑ ተስፋ ይገብር። ንቻናልና ሓደሽቲ ኮይንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሓሳብ ርእይቶኹም ኣብ ኮመንት ግደፉለይ። ደጊምና ክሳብ ንራኸብ ሰናይ ጻንሒት።